ሕጂ እዚ ንህለካ ከምዚ ስቤት ናይ ሰብኣይ መስል ትሪኦ ኣለኻ። እወ። መልክዑ እዚ ጸለይ ይበሃል ብሓቂ። ጸለይ። ኣብኣ ከላ ጸለይ ዝበሃል እዚ። ንኣብነት እዚ ቀይሕ፣ እዚ ከዓ ካብ ሓውሲ ቀይሕ ካብዚ ምሻልካ ካብቲ ቁሩብ ብርህ ይብል፣ እቲ ከዓ ደም ምስል ይብል ይኸውን። እወ። እቲ ደም ዝመስል እዚ ሕጂ ንኣብነት እዚ ለሚን። ለሚን ክብልዎ ይኽእሉ ማለት እዩ። እዚኣ ሕጂ ከላይ ቀይሕ እዩ። እቲ ጭሩኡ ከዓ ቀይሕ እንድሕር ኮይኑ ለሚን ክብልዎ ይኽእሉ እዮም። ወይ ከዓ እዛ ጭሩኡ ፃዕዳ እንድሕር ኮይና ወይላ ብልዎ ማለት እዩ። ወይ ከዓ ኣብዘን ሰለፉ እንድሕር እዚኣተን ከዓ ፃዕዳ እንድሕር ኮይና ንሰለፉ እዚኣተን ኣብ ሰለፉ ለዓነ ይብልዎ። ለዓነ። ለዓነ። ንኣብነት እዚ ነብሱ ኩሉ ቀይሕ ኮይኑ ኣብዛ ገንበሩ ፃዕዳ እንድሕር ኮይኑ ከዓ ኣሸዓል ይብልዎ። ኣሸዓል። ፃዕዳን ጸሊምን እንድሕር ኮይኑ ከዓ ራዛ ይብልዎ። ናይ ጭሩኡ ጸላም እንተኮይና እንታይ ትበሃል? ኣብዚ ሳቱ ከላይ ፃዕዳ ማዕዳ እንድሕር ሃልይዎ ኮይኑ ከዓ ኣብዚ እወ። ናይ መሰንጎሉ ፃዕዳ፣ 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 ፃዕዳ እንድሕር ሃልይዎ ከዓ ዕሩብ ይብልዎ። ዕሩም፣ ኦኬ። ዕሩብ። ዕሩብ፣ ኦኬ። ከምዚ ፃዕዳን ቀይሕን፣ ፃዕዳን ቀይሕን ኩሉ ኣካላት እንድሕር ኮይኑ ከዓ ሸግራይ። ኣሽከራይ። ኣሽከራይ፣ ኦኬ። ኦኬ። ዓይነቱ ኩሑል እንተኮይኑ ግና ኩሒል ይብልዎ። እዋ፣ ዓይኑ ከምዚ። ከዓ እዚ ዛቱ እንድሕር እዚ ሕብሩ ከምዚ ኮይኑስ? ኣብዚ ዓይኑ ድሕሪ ከምዚ፣ ንኣብነት ጽልም ኢሉ። ሓሰብ ምሽ፣ እወ። ንሳቱ እንድሕር ኩሑል ኮይኑ ኩሑላ እዩ። ከምዚ ግና ሕብሩ ክኸውን ኣለዎ። ናይ፣ እወ፣ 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 ከምዚ እወ። እንድሕር ኮይኑ፣ እዚኣቱ ኩሑላ እንድሕር ኮይኑ፣ ኩሒል። ኩሑላ ይብልዎ። ጭሩኡ ጸላም እንተኮይና እንታይ ይበሃል? ጸላም እንተኮይና ብዙሕ ኦኬ። ኦኬ። በቃ ጭሩኡ ጻዕዳ እንድሕር ኮይና፣ ቀይሕ እንድሕር ኮይኑ ኦኬ። ኩሉ፣ ወይ ብናይ ተንስትዮ ግና ተዘይተጋገ በሪህ ደን ገለ ይበሃላ እዚአን ምሽ? በሪህ ደን ይብልዋ? ብዙሕ ወላ መርከብ ይብልዋ። መርከብ፣ ኦኬ። ጅንገሪ ይብልዋ። ጅንገሪ፣ ኦኬ። ሓምራ ይብልዋ። ሓምራ። ታምረ ይብልዋ። ታምረ። ነዚአን እዮም ታምረ ዝብልወን። እዚአን። ከምዚ። ኦኬ። ዓድና ብዙሕ ሻለካ። ኦኬ። ተረዲእኒ። ብዙሓት እየን እንትና ኣስማተን ደኣ መን ከምዚ ጽቡቅ። ዘይጓሰና ንስላ። ያ፣ ዝኾነ። ካልእ ከዓ በዓል ራዛ ኢልናካ እና በዓል ዕሉም ኢልናካ እና እወ። ዕሉም ከ ትፈልጥካ ኣለኻ? እወ። ዕሉም ማለት እዚታቱ ቀይሕ ኮይኑ፣ እዚታቱ ቀይሕ፣ እዚታቱ ከዓ ጻዕዳን ጽዕድው ዝበለ። ቀይሕን። ሕውስዋ። ጻዕዳን ቀይሕን እንድሕር ኮይኑ ከዓ፣ እዚታቱ ቀይሕ፣ እዚታቱ ጻዕዳን ቀይሕን ኮይኑ ዕሉም ይብልዎ። ኦኬ። በዓል ወንዘል ከዓ ዝበሃሉ ኣለዉ። ቀይሕን ከምዚ ዚግዛግ ዓይነት እንድሕር ኮይኑ፣ ከምዚ ዲዛይን ናይ ደቀ፣ ናይ ኣቋንና ናይ ከምኡታት ምሳል ዲዛይን ዘሎ ወንዘል ይብልዎ። ወንዘል፣ ኣራይ። በዓል ኣሸዓር፣ ራዛ፣ ጸለይ፣ ለዓነ፣ ድሩይ፣ በሪህ፣ ሰገን። ቃል መዓልቲ።